13 verbs in the kitchen. Asaseste agada salat akshine. This is Let's Speak English with me, Habtabo Lamgares. The most natural and practical way of learning English. Azi, madab tmirti ቋንቋ እንግሊዝ እንተዛር ትግርኛ ጀመርት እዩ። ኣብ ናይ ሎም መደብ ኣፕክሽን ዝብክሪና መጀመርያ ግን ስጋብ ሕጂ ከይፀንሐ መደባት ኣብ ክልተ ተመቂሉ ማለት ሶሉስ ንጀመርቲ ዓርቢ ንኢንተርሚዲየት ሌቨል ከይፀኒሑ ኣብቲ ዝበዝሕ ቤትዋት ግን እቲ ንጀመርቲ ዝቐርብ ዝያዳ ትግርኛ መግለፂ እንተዝህልዎ ዝብል እዩ። ለብዛዓ ዝቕርብ ምዝራብ ከድሊ እዩ። ብሓፈሻ ክልተ ኣገባባት ኣመሃር ቋንቋ ኣለዉ። ዳይሬክት ሜተድ and translation method. እዚ ዋላቶም ዓበይቲ ናይ ቋንቋ ኺእላታት ኩሉ ግዜ ኣብ ክልተ ከፊሎም ዝፀንሐ ነገር እዩ። እቶም ዳይሬክት ሜተድ እዩ ዝሓሸ ኣገባብ ዝብሉ ንሓደ ሰብ ብቋንቋ እንተ ትሕግዞ ኣለኻ ኣክነቲ ዝመሃሮ ዘሎ ቋንቋ ዝሰምዕ ነታ ብቋንቋ ትመፅእ መግለፂ ጥራሕ ክፅበይ ኣድህብኡ ይጎድል እዩ ዝብል እምነት ኣለዎም። እቶም ትራንስሌሽን ሜተድ ይሓይሽ ዝብሉ ከዓ ተቕሊልካ ብቋንቋ ተዘይሓጊዝካዮ ምርዳእ ምስ ኣብዮ ተስፋ ቆርፁ ንኽእል እዩ። ስለዚ ኣብ ገለገለ እዋን ቋንቋ ቁርብ ምሕጋዝ ኣገዳሲ ዝብል እዮም። ግን ዋላ እዚኦም እውን እንተኾነ ኣብ ገለ ክትፅግሞ ከሎ ብቋንቋ ምሕጋዝ እምበር ነፍሲ ወከፍ ቃል ብቋንቋ እንዳተርጎምካ ምምሃር ቁኑዕ እዩ ዝብል ራእይ የብሎምን። ስለዚ ንግዚኡ ብዝተኻእለ መጠን እኹል ትግርኛ ደገፍ እንዳገበርና ክንከይድ ጀሚርና ምስ ግዜ ከዓ እቲ ናይ ትግርኛ መግለፂ እንዳጎደለ ብቋንቋ እንግሊዝ ጥራሕ ክሰምዑ ክርድኡ ዝኽእሉ ኩነታት ምፍጣር ዝከኣል ክግበር እዩ። ቋንቋ 7 ደረጃታት ኣለዎ። እዚ ከዓ በቲ ደረጃ ናይ ትምህርትካ ወይ በቲ ናይ ካልእ ሞያ ዓቕምኻ ዝምዘና ኣይኮነን። እዞም 7 ደረጃታት ዜሮ ቢግነር እዚ ተቕሊሉ ዋላ ኤቢሲ ዘይክእል እዩ። ቢግነር ጀማሪ ፊደላት ክኢሉ ግን ብዙሕ ዓቕሚ ዘይብሉ፣ ኤሌመንተሪ፣ ፕሪ ኢንተርሚዲየት፣ ኢንተርሚዲየት ማእከላይ ደረጃ ብዛሕ ኣሎ፣ ኣፐር ኢንተርሚዲየት ካብኡ ልዕል ዝበለ፣ ኣድቫንስ ከዓ እቲ ዝለዓለ ደረጃ እዩ። ስለዚ ካብዚ 7 ደረጃ እዚ ደረጃና ኣበይ ከም ዘሎ እንዳፈተና ቋንቋ እንዳተፈተና ጥራሕ ንረኽቦ ዘለና እዩ። በቲ ካልእ ሞያና ወይ በቲ ካልእ ደረጃ ትምህርትና ዝፅሎ ኣይኮነን። ኣብ ገለገለ እዋን ዝተሓተ ደረጃ ዘለዎ ናይ ትምህርቲ ማለት እዩ ካብ ሓደ ካብኡ ንላዕሊ ናይ ትምህርቲ ደረጃ ዘለዎ ዝሓሸ ናይ ቋንቋ ምልክት ይህልዎ። ናይ ምልምማድ ጉዳይ ናይ ምንባብ ጉዳይ ብዙሕ መናይ ስለ ዘለዎ ስለዚ ፈትን ኢልና ክንጀምር ኢና። let's try ናይ ሎሚ ፈትን ዝብል መደብ ደረጃና ኣበይ ምዃኑ ኣብ ቤት ትምህርቲ ዝተምሃርናዮ ወይ ዝፀንሐ ዓመታት ዘይኮነ ናይ ቋንቋ ደረጃና ብቋንቋ ተፈቲና ጥራሕ ንረኽቦ እዩ። ስለዚ ንኸይድ ፈትን መጀመርያ ብትግርኛ ነዘን ሕጂ ብትግርኛ ንፍትነ እንድሓር ብእንግሊሽ ከመይ ከም ዝግለፃ ወይ እንታይ ቃላት ከም ዘለዎን ክርኢ ኢና። ሽጉርቲ ቀርዲደ ኢልና ስጋ ዳሽ ኮሚደረ ፀብሒ ሻሂ እንጀራ ማይ እንታይ ንብል እቶም ኣብዚኦም ንጥቀመሎም ቨርብስ እንታይ እዮም ንባል እዩ። ስለዚ ናብቲ መልሲ ወይ ናብቲ ካልእ ቅድማና ቁሩብ ግዜ ወሲድና ንሕሰበለን እዚአን። ኦኬ ናው እንግሊሽ I dash onions ሽጉርቲ ቀርዲደ ንምባል፣ I dash meat መቲረ ንምባል፣ I dash meat ስጋ ኣርቂቐ ፀፋሕቲ ገይረ ኣዳልየ ንምባል፣ I dash tea ሻሂ ኣፍሊሐ፣ I dash water ማይ ኣፍሊሐ፣ I dash እንጀራ or bread ባኒ ወይ እንጀራ ሰንኪተ ንምባል፣ I dash margarine on the sliced bread ማርጋሪን ኣብቲ ባኒ ለኽየ ንምባል፣ I dash meat ስጋ ቀልየ ንምባል ወይ ቅልዋ ኣዳልየ፣ I dash meat ጠቢሰ ስጋ ብማይ ምስ ተፋየ ካልእ ቅመማትን ኣሕምልትን ኣብሲልካ ምስ መረቑ ንምድላው ኣብ ብዙሕ ቤት ምግብታት ናይ ሓበሻ ቅቅል ኢሎም በቲ ናይ ኣምሓርኛ ዝፅውዖ ማለት እዩ። 10 I dash meat ኣብ ዘይቲ ኣሊኸ ኣብሲለ ምብሳል ሕጂ ቁሩብ ዘይቲ ጌርካ ባሪራ ዝግበር መቕላውን ዘይቲ ኣብ ዝመልአ ዓብይ ወይ ዓሚቕ መብሰሊ ኣብ ዘይቲ ኣሊኽካ ምብሳልን በበይኑ ቃላት ኣሎ ብእንግሊሽ። 11 I dash meat እዚ ብላዕሊ ሙቐት እንዳሃበ
بزبسل ناي غاز مسارحي وصل كولا مالتيو تحنا رينا 12 اي داش بريد طبيسه ويكا باني او اي نمبال بزح يزي نسقى بالمسارحي تلهنا 13 اي داش بوتيتوس تنش قريفه نمبال ስለዚህ ካብዞም 13 ቃላት ክንደይ ከም ትፈጥና ንግማት ግዜ ንውሰድ ድሕርና መልሲ ክንርኢና ኦኬ ሕጂ መልሲ ንርአይ ነምበር 1 I chopped onions chop ምቅርዳድ እዩ ብሽጉርቲ ክንዛብ ከለና ግን ንሽጉርቲ ጥራሕ ዘይኮነ ብበሊሕ ነገር ደጋጊምካ ብምህራም ንሓደ ነገር ምድቃቕ ማለት እዩ ዋላ ሓደ ኦም ክነውድቕ እንደለና እውን ነቲ ጉንዱ ብበሊሕ ፋስ دايما كهرم كله we say I'm chopping the tree chop I diced meat سجا متيرة هيدي بعد عندكم اللو السرحي I sliced meat نتسجا أركي أنا تصفحت أنا نعين بيستيك هذا لها I sliced I made tea I boiled water قلت يكتبني أفليها نبل بالإنجليش كون كلهم شاهي I made tea. We don't say I boiled tea. شاي I baked injera or bread. سنكيتة نبال baking. That's why bakery. ده ما نماتيو bakery وين ده cake. Bake مسنكات. I baked injera. I spread margarine on the sliced bread. أب sliced هنا باني. ده لخلان مكون نجارات هلو. نزه هجيب بتقرينيا ملكاي. نبدأ نتكلم نسألي لمندا ولا قال مارغارين مسالي وي مع المسالي أبان خلك خلاون لخي إنه نبل لذي إذا أبغى حديث تجاهم في اللاب بولت I painted كله يقول له ما تقول الله لذي مندا paint سألي paint على عين مجمي أباني كلك خلاقن spread I spread margarine on sliced bread 8 I fried meat كلي واحد زي كده كم غلا I stewed meat stew أب بزحد بلا ماي يركخ بس الكلمات stew I stewed meat أبسيله سجا بماي مستفى خالق أمات نحملتن أبسيل كامس مرعو نما قبل المعرب أبزح بيت متات أقدم هون بالكوا كل تبعي في اللي تأمني حبشة بيت متات 10 I deep fried meat زي تازم عبي عميق مبسلي ندالخنا نبسلنا هاني I deep fried أبديت ندالخ أي fried قرب زي كيركا ندخسكا يقبل مغلاوي أثرت حدا تي أب حدا مسارحي بالعلم بتاعت وقت مها ذا بالسل جريلر هنا نسوعه تفربها جريل بال I grilled meat I grilled meat أستغلت I toasted bread باني متباس وي معي بزح زي وي زحلتي له وي أبزح له بهات كون كلا وي زحدا ترى وين قبلي توست ويون حدش وينون ساندويتش باني بينو توست تفر توست يو تام مسارحي توستر تبع so I toasted bread أساسته I peeled potatoes كاريفة نبال أوكي كندي كابجاتهم بقلل تملس كيلكا زيوتي فتنة كأساسته أقدسي معلتهم تكمل بدل نقلات كندي فلت إذا كان رقمتك درجها مرايز كال لأن فرقي كابجيهم تويدنا أبتبور رنيانا جن ستيل إذني جمرتي مدب يدلينا مالتي أبزغ تصل كاوت عسرت حمشته أبكشنه ينزل كابو مساري kitchen utensils رينا up to then have a nice time bye bye